ኣርእስቲ ስብከተይ፣ እቲ ቀንዴል ወርትግ ይብራህ። ቀንዴል ከም ኣተዓባብያና ዘይፈልጦ ሰብ የለን። ኩላህና ኢና እንፈልጦ። ናይ ቀንዴል መብራህቲ ኩላህና ኢና እንፈልጦ። ቀንዴል መብራህቲ ኣብ ሕብረተሰብ ክንሪኦ ከለና፣ ብፍላይ ኣብቲ ዘይማዕበለ ዝነበረሉ ዘመን፣ ዓለም ብምሉእ ብኸምዚ ዓይነት ኣገባብ የብርህ ስለ ዝነበረ። እዚ ቀንዴል፣ እዚ መብራህቲ፣ ዓለም እተብርሃሉ መብራህቲ፣ ዘይቲ ብጨው ጌራ፣ ፈትሊ ኣብ ውሽጢ ጌራ ምስ ወለዐቶ ይበርህ። እዚ መብራህቲ እዚ ጽሩይ ዘይቲ ኣይኮነን። ሓንሳብ ምስ ተጠቐምካሉ ጽሩይ ነይሩ ክኸውን ይኽእል እዩ። ምስ ቀነየ ግና ተርኢናዮ እቲ ዘይቲ ጸሊም እዩ ዝኸውን፣ ርስሓት እዩ ዝኣትዎ። እዚ ሕብረተሰብና እንጥቀመሉ ኣብ ቀንዴል ዘሎ መብራህቲ እዩ። ግዜ ኣምጽኦ ኸኣ ሽምዓ ተቐይሩ። እግዚኣብሔር ዝተመስገነ ይኹን። ኣሜን። እምበኣር ኣብዚ መጽሓፍ ቅዱስ ክዛረብ ከሎ ብዛዕባ ቀንዴል ግና እግዚኣብሔር ንሙሴ ዝህቦ ዘሎ ትእዛዝ እዩ። እዚ ኣብ ዘኍልቍ ኬድና ክንሪኦ ንኽእል ኢና። 24 ካብ 2 ስጋብ 4 ዘሎ ከንብቦ እሞ እቲ ሓሳብ ክንሪኦ። ቀንዴል ማለት ከኣ መትሓዚ ንመብራህቲ ዝኸውን እዩ። እቲ ቀንዴል ወርትግ ክበርህሲ፣ ደቂ እስራኤል ንቐዋሚ ቀንዴል ዝኸውን እተጐድኤ ጽሩይ ዘይቲ ኣውሊዕ ከምጹልካ። ኣስምሩላ። ጽሩይ ዘይቲ ኣውሊዕ ከምጹልካ። ጽሩይ ዘይቲ ኣውሊዕ። ኣዝዝ። ኣሮን ኣብ ድኳን ምርኻብ ወጻኢ እቲ ኣብ ቅድሚ ምስክር ዘሎ መጋረጃ ኣብ ቅድሚ እግዚኣብሔር ካብ ምሸት ክሳዕ ብጊሓት ወርትግ የዳልዎ። ኩሉ ግዜ የዳልዎ፣ ዘየቋርጽ እዩ። እዚ ቀዋሚ ቀንዴል ኣብ ቤት እግዚኣብሔር ዝኸውን ካብ ጽሩይ ዘይቲ ኣውሊዕ ዘየቋርጽ ኩሉ ግዜ ተወሊዑ ክነብር ዘለዎ እቲ ካህን ዘዳልዎ ቀንዴል እዩ። እዚ ንውሉድ ወለዶኹም ሕጊ ዘለኣለም ይኹን። ነቲ ቀንዴል ኣብቲ ጽሩይ ቀዋሚ ቀንዴል ኣብ ቅድሚ እግዚኣብሔር ወርትግ የዳልዎ። እምበኣር እቲ ንሕና ኣብዚ እንርእዮ ዘለና፣ እቲ መብራህቲ ንሕና ኣብ ገዛና እንጥቀመሉ ንቤትና መብራህቲ ክህበና ኢልና ኢና። ኣብዚ እግዚኣብሔር ዝእዝዝ ዘሎ ግን እቲ ቀዋሚ ቀንዴል፣ እቲ ቀንዲ ምስጢሩ ኣብ ቅድሚ እግዚኣብሔር ዝቐውም መብራህቲ እዩ። እግዚኣብሔር ክዛረብ ከሎ መብራህቲ ነቲ ቤት ክኾነኩም ኣይኮነን ዝብል ዘሎ። ኣብ መወዳእታ ንርኣያ፣ ነቲ ቀንዴል ኣብቲ ጽሩይ ቀዋሚ ቀንዴል ኣብ ቅድሚ እግዚኣብሔር ወርትግ የዳልዎ፣ ኣብ ቅድሚ እግዚኣብሔር ዝቐርብ እዩ እዚ ቀንዴል እዚ። እሞ እዚ ቀንዴል እዚ እንታይ እዩ እንድሕር ክንብል ኮይና፣ ክልተ ምስጢር እዩ ዘለዎ። እቲ ሓደ እቲ ዘይቲ እዩ። ዘይቲ ክዛረብ ከሎ ጽሩይ ክኸውን ኣለዎ እዩ። ናይ ዝበለጸ ናይ ኣውሊዕ ኸኣ ምዃኑ እግዚኣብሔር ስለ ዝፈልጥ፣ ናይ ኩሎም ኣእዋም ናይ ኣውሊዕ መሪጹ። ጽሩይ። ሽዑ እንታይ ክገብር? ወርትግ ክበርህ። ዘይቲ እንታይ እዩ? ምልክት መንፈስ ቅዱስ እዩ። ብርሃን እንታይ እዩ? ኣነ ብርሃን ዓለም እየ። 8:12 ዮሃንስ የሱስ ክዛረብ ከሎ። እቲ ቀንዴል ከ እንታይ እዩ? መትሓዚ። እዚ ማለት ኣብ ህይወተይን ኣብ ህይወትኩምን እዚኣቶም ዝተገልጹ እዮም። እቲ ቀንዴል ልበይን ልብኹምን እዩ። መጽሓፍ ቅዱስ ክንሪኦ ኢና ጽቡቅ ጌርና። እቲ ቀንዴል ናተይን ናትኩምን ልቢ እዩ። ልቢ ሰብ ምስ ደሓነ ዕርቡን መንፈስ ቅዱስ ኣበይ ይነብር? ኣብ ልብና። መንፈስ ቅዱስ ንኣምላኽ ክንርኢ፣ ንኣምላኽ ክንጥምት ዝገብረና ነገር ስለምንታይ እንድሕር ክንብል ኮይና፣ ኣብኡ ብርሃን እምበር ጸልማት ስለ ዘየለ። ስለዚ ጽሩይ ልቢ ፍጠረለይ ኢልዎ። ንምንታይ እንድሕር ክንብል ኮይና፣ እዚ መለኮታዊ እዚ ዘብርሃልካ ናይ እግዚኣብሔር መለኮታዊ ሓይሊ ስለ ዘለዎ። እዚ ቀንዴል እዚ ክዛረብ ከሎ ኣብ ብሉይ ኪዳን፣ ምስጢሩ ኣብ ሓድሽ ኪዳን ክንመጽእ ኢና ክንሪኦ ከለና፣ ጎይታና የሱስ ክርስቶስ ምሂርዎ። ማቴዎስ 25 ብዛዕባ እተን 10 ደናግል። ኣብኡ ኢና ክንመጽእ። እዘን 10 ደናግል ነናተን ቀንዴል ኢልወን። ርኢኹም ትርእይዎ ኣለኹም። ሕጂ እቲ ቀንዴል ኣብ ልበይ እዩ ዝብለኩም ዘለኹ። ሓንቲ ቀንዴል ኣይበለን። ሕብረት ከለዋ ብሓደ እንዳነበራ እዘን 10 ደናግል ነናተን ቀንዴል ነበረን ይብለና። እዘን 10 ደናግል ነናተን ዝኾነ ቀንዴል ኣለወን። እዘን 10 ደናግል ከኣ ኩሉ ግዜ ብሓደ ሓቢረን ምጽኣት ጎይታ ዝጽበያ ዝነበራ እየን። ኩሉ ግዜ ማራናታ ዝብላ እየን ነይረን። ሓደ መዓልቲ ግና ፍርቂ ለይቲ ምስ ኮነ ኩላተን ትኽስ በላ ይብለና፣ ደቀሳ ይብለና። እዚ ከርእየና ከሎ መንፈሳውነት ኣብቲ ናይ መወዳእታ ምጽኣት ጎይታ ዝመጻሉ ስጋ ዘበለ ዝሕለለሉ ምዃኑ እዩ ዘርእየና ዘሎ። ዝደኽመሉ፣ ኣለኹ እንዳበለ ዘየለ፣ ሓይሉ ዝተበልዐ ይኸውን። ፍርቂ ለይቲ ምስ ኮነ፣ ጭራሕ ምራሕ ምስ ኮነ ምጽኣት ጎይታ ግና ይብለና። ነዘን 10 ኣብ ክልተ መቒልወን፣ እተን ሓሙሽተ ለባማት ኢልወን፣ እተን ሓሙሽተ ግና ዓያሹ ኢልወን። እዘን ዓያሹ ቀንዴል ኣለወን፣ ዘይቲ ግን የብለንን። ፍልልይ ራእይዎ። ልቢ ኣለወን፣ ሰብ ብምዃነን ልቢ ኣለወን። ልብኻ ምሳኻ እዩ ዝነብር። እቲ ሰብ እንድሕር ኣሎ፣ እቲ ልቢ ኣሎ። ቀንዴል ኣለወን። ዘይቲ የብለንን። ዘይቲ ምልክት መንፈስ ቅዱስ እዩ። እተን ሓሙሽተ ለባማት ድማ ቀንዴለን ሒዘን ዘይቲ ኣለወን። ዘይቲ ስጋብ ዝሃለወን እንታይ ኢልና? መንፈስ ቅዱስ ብርሃን ኣምላኽ ዝገልጽ ኢልና። ምኽንያቱ እቲ ብርሃን ክርስቶስ እዩ ኢልና። ስለዚ እተን ሓሙሽተ ከብርሃ ይኽእላ እየን። እተን ሓሙሽተ ግና ከብርሃ ኣይክእላን እየን። ስለምንታይ እንድሕር ኢልና፣ ናተን ዘይቲ የለን፣ ወዲኤን እየን። ዘይቲ እባ ሃባና ኢለን። ኣይ የብልናን፣ ንዓና ጥራይ ዝኸውን። ምድሓን ናተይ ጥራይ እዩ ማለት እዩ። ምድሓን ኣነ ንሃኒ ከማቕል ኣይክእልን እየ፣ ወይ ሃኒ ንዓይ ከተማቕለኒ ትኽእልን እያ። ስለዚ ኩላትና ንምድሓንና ባዕልና ተጠንቂቕና ክንእርንቦ ክንሕዞ ይግባኣና። ምምቓል ዝበሃል ነገር የለን። ናይ ምድሓን ምምቓል ዝበሃል ነገር የለን። ልበይ ምስ ኣምላኽ እንድሕር ኣሎ ኮይኑ ምድሓነይ የረጋጊጸ። ክዕድጋ ከይደን፣ በየናይ ግዜ ክዕድጋ? ወዲ ሰብ ብዝመጻላ ሰዓት ናይ ቋሕ ሰምዕ። ወኣምላኸይ ተጣዒሰ ምሕረት ግበረለይ፣ ሶሪ፣ ንስሓ ኣለኹ፣ ኣይሰርሕን እዩ። ኣይሰርሕን እዩ። ቋሕ ሰምዕ። ወዲ ሰብ መጺኡ። ጎይታ መጺኡ። እተን ሓሙሽተ ናብ ቤቱ ኣትየን። ነተን ሓሙሽተ ተዓጺወን። ምስ ተመልሳ ምስ ኳሕኳሓ ኣይፈልጠክን እየ ኢልወን። ንምንታይ እንድሕር ክንብል ኮይና፣ ናይ መንፈስ ቅዱስ ሓይሊ ኣብ ልብኻ እንድሕር ኣሎ ኮይኑ፣ ንስኻ ኦሬዲ ምድሓንካ ዘረጋገጽካ ሰብ ኢኻ። እዘን ሓሙሽተ ዘይተን ወዲኤን፣ መንፈስ ቅዱስ ካበን ስጋብ ዝኸይድ ገይረን፣ ኣብ ማሕበር ኣምላኽ እንዳሃለዋ፣ ኣብ ቤት እግዚኣብሔር እንዳሃለዋ፣ ሕብረት እናሃለወን፣ ምስ ኣሕዋት እንዳተመላለሳ፣ ዘይተን ተበላሽዩ፣ ዘይተን ተወዲኡ፣ ብርሃን ዝበሃል ዘይብለን። ስለዚ እቲ ቀዋሚ ቀንዴል ወርትግ ክበርህ ዘለዎ ዝበሎ ኣብ ብሉይ ኪዳን ናተይን ናትኩምን ህልውና ናይ መንፈስ ቅዱስ ንሎምን ጽባሕን ዘይኮነ ንኹሉ ግዜ ጎይታ ክሳዕ ዝመጽእ ነባሪ ኮይኑ ክኸይድ ዘለዎ ሓይሊ እዩ። ዘይቲ ስጋብ ዘይሃለወ ህይወት ምስ ክርስቶስ የብለይ። ስምዑ የሕዋተይ፣ ኣብ መወዳእታ እንታይ ኢሉ? ንቕሑን ጸልዩ። ጎይታ ዝዛረበካ ዘሎ ጥቕሲ 13፣ እምበኣርሲ እታ ወዲ ሰብ ዝመጸላ መዓልቲ ሰዓትን ኣይትፈልጡን ኢኹም እሞ ንቕሑ። ጳውሎስ ንሰብ ተሰሎንቄ ክዛረብ ከሎ ኸኣ መንፈስ ኣይተጥፍኡ። ሰብ መንፈስ እንድሕር ኣጥፊኡ ህልውና ኣምላኽ ካብኡ ተበቲኹ። ኣብ ቤቱ እንዳሃለወ፣ ምስ ሕብረት እናሃለወ፣ ምስ ኣሕዋት እናሃለወ፣ ኣሕዋተይ፣ ዘሕዝን ነገር፣ ኣብ ቤቱ እንዳሃለኻ ክትሰኣን ካብዚ ከምዚ እዚ የድሕነና፣ ምሽ? ብስም የሱስ ክርስቶስ ካብዚ ከምዚ እዚ ይሰውረና። መንፈስ ኣይተጥፍኡ ክብል ከሎ ጳውሎስ፣ መንፈስ ንኸይነጥፍእ ዝገብረና ሃዋህው እንታይ እዩ? ምስጢሩ ደቂ እስራኤል እንድሕር ርኢናዮም፣ ዮሃንስ ምዕራፍ 5 ክዛረብ ከሎ ጎይታና የሱስ ክርስቶስ ኣብ 35 ብዛዕባ ዮሃንስ ክምስክር እንከሎ፣ ንሱ ዘንድድን ዘብርህን ብርሃን ነበረ። ኣብ ማእኸል ደቂ እስራኤል ዮሃንስ ዘንድድ ዘብርህ ብርሃን ነበረ። ኣሜን። ዮሃንስ ምልኣት መንፈስ ቅዱስ ከይተገልጸ ኣቐዲሙ ዝመጸ፣ ኣነ ንስኻትኩምን ከ ምልኣት ጸጋ ክርስቶስ ዝተቐበልና ንሱ ኢልዎ፣ ዘንድድ ዘብርህ ብርሃን ነበረ። ብግዚኡ ባህ በለኩም። ብግዚኡ፣ ብግዚኡ፣ ሓዝዋ፣ ብግዚኡ። ኣሕወይ፣ ሓፍተይ፣ ኣገልጋሊኻ፣ ሕብረትካ፣ ማሕበርካ ንግዚኡ ባህ ከተብለካ ትኽእል እያ። ኣበደን ግን ናይ መወዳእታ ናይ ህይወት ለውጢ ናይ ገዛእ ነብስኻ እዩ። ናይ ገዛእ ነብስኻ እዩ። ዮሃንስ ንደቂ እስራኤል ክልውጦም ኣይከኣለን። ንሳቶም ልቦም ኣብ ኣምላኽ ስጋብ ዘየግዝኡ ኣበደን። ኣነ ንስኻትኩምን ህይወተይ ህይወትኩም ምስ መንፈስ ቅዱስ ሕብረት ሃልይዎ ንዘላለም ጸኒዕና ተደይ ጸኒዕና ሕብረትና ኣሕዋትና እዚ ነገር እዚ ፍጹም ከስንቑና ኣይክእሉን እዮም። ዮሃንስ ንደቂ እስራኤል ክገብሮ ዝግብኦ ገይሩ፣ ኣገልጋሊኻ፣ ሓውኻ፣ ሓፍትኻ፣ እታ ማሕበር እቲ ዝግባኣ ትገብር። እቲ ዝግባኣ። ደቂ እስራኤል ንዮሃንስ ኣይተቐበልዎን። ንዮሃንስ ተቐቢሎሞ፣ ሶሪ፣ ንዮሃንስ ተቐቢሎሞ። ክቕበልዎ ከለዉ ስዒቦሞ እዮም። ንግዜኡ ዘብርህ ብርሃን እዩ ነይሩ። እቲ ልዕሊ ኩሉ ዝኾነ ብርሃን ሓቂ ክርስቶስ ግና ኣይተቐበልዎን። ስለዚ ካብ ንዮሃንስ ድሕሪ ዮሃንስ ክመጽእ ዘለዎ ወይ ከጠምቶም ዘለዎ ቃል ሓቂ ስለ ዘይተረድኡ ንክርስቶስ ኣይተቐበልዎን፣ ኣይፈለጥዎን። መጽሓፍ ቅዱስ ከምዚ ይብል፣ ካልኣይ ቆሮንቶስ ምዕራፍ 4 ጥቕሲ 6፣ እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ፣ እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ፣ ብርሃን ፍልጠት ኣምላኽ ከኣ ብገጽ ኢየሱስ ክርስቶስ ኣብ ልብና ኣብርሆ። ሰብ ናይ ልቡ ጸልማት፣ ናይ ውሽጡ ጸልማት ብክርስቶስ ጥራይ ዝበርህ፣ ብኣገልጋሊኻ ኣይኮነን፣ ብዮሃንስ መጥመቕ ኣይኮነን፣ ብጳውሎስ ኣይኮነን፣ ብሃዋርያ ኣይኮነን። ክርስቶስ ግና ናብ ልበይ ምስ ዝመጽእ እግዚኣብሔር ዝተመስገነ ይኹን። ናተይ ናትኩምን ጸልማት ናይ ውሽጥና የብርሆ። ስለዚ ኢሉ እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ፣ ብርሃን ፍልጠት ኣምላኽ ካብ ገጽ የሱስ ክርስቶስ ኣብ ልብና ኣብርሆ። እግዚኣብሔር ይባረኽ። ስለዚ ከምቲ ደቂ እስራኤል ንግዚኡ ብርሃን ዮሃንስ ዘዐሸዎ፣ ንግዚኡ ናይ ሕብረት ፍቕሪ ከዐሽወና ይኽእል እዩ። ንግዚኡ ናይ ሓወይ ሓፍተይ ምክብኻብ ከዐሽወና ይኽእል እዩ። እሱ ግን ኣኻሊ ኣይኮነን ኣሕዋተይ። ንሱ መገዲ ኣምላኽ እዩ። ንሱ መገዲ ኣምላኽ እዩ። እቲ ቀንድን ኣውራን ክንሕዞ ዘለና ግና መንፈስ ኣይተጥፍኡ። ወርትግ እቲ ቀንዴል ክበርህ፣ እቲ ዘይቲ ክህሉ ክኽእል ኣለዎ። ምስቲ ቀንዴል ኣነ ወርትግ ምስ ኣምላኽ ክነብር፣ ክርስቶስ ምሳይ ክህሉ ክኽእል ኣለዎ። ስለዚ ብዙሓት እዮም ኣብ ሕብረት እናሃለዉ ንክርስቶስ ስኢኖሞ ዘለዉ ወይ ንክርስቶስ ሓዲጎሞ ዘለዉ። ዓንቶይ ከምኡ ይብል ነይሩ፣ እግዚኣብሔር ይባርኮ በሪ ሓወይ። ጳውሎስ ክዛረብ ከሎ ብዛዕባ ቅዱስ ቁርባን ብዙሓት ደቂሶም፣ ብዙሓት ድኹማት ኢሎም ኣሎ። ስለዚ ኣነ ንስኻትኩምን ሕብረትና፣ ህይወትና ኩሉ ምስቲ ስለይ ዝመተ ክርስቶስ ክስወር ክኽእል ኣለዎ። ስለዚ ዘየቋርጽ መብራህቲ እየ ዝበርህ እስከ በሉ። ኣሜን። ሓውኻ ኣይብርሃልካን እዩ፣ ሓፍትኻ ኣይተብርሃልካን እያ። እቲ ዘብርሃልካ ግና ንሱ ክርስቶስ እዩ። ኣሜን። እግዚኣብሔር ዝተመስገነ ይኹን። ስለዚ ንዮሃንስ ንደቂ እስራኤል በቲ ዘብርሃሎም፣ በቲ ዘገልግሎ ዕዮ ንግዚኡ ባህ ኢልዎም እዩ። እቲ ቀንድን ኣውራን ኣገዳስን ንክርስቶስ ዘይመሓዞም ግና ኣብኣታቶም ጸልማት ይገዝእ ነይሩ። ጸልማት ብምግዝኦ ኸኣ ኣሕሊፎም ሂቦሞ፣ ሰቒሎሞ። ምስ ሰይጣን ተማኺሮም፣ ምስ ሰይጣን ዝምድና ገይሮም፣ ኔበሎ፣ ስቐሎ፣ ኣይንደልዮን ኢሎሞ። ተሰቒሉ። ሓሳብ ኣምላኽ ክፍጸም ስለ ዘለዎ ግና ክርስቶስ ተሰቒሉ። እምበኣር፣ ክሳዕ መወዳእታ ዓለም ድማ ኣነ ምሳኻትኩም እየ ኢሉ። የሱስ ኣብ ጸልማት ኣሎ። የሱስ ኣብ ብርሃን ኣሎ። የሱስ ኣብ ሕብረት ኣሎ። የሱስ ኣብ በይንኻ ኣብ ቤትካ ኣሎ። የሱስ ኣብ ስራሕኻ ኣሎ። የሱስ ኣብ ድቃስካ ኣሎ። ኩሉ ግዜ ብኡ ሕሰብ፣ ብኡ ኣስተንትን፣ ብኡ ልብኻ ኣግዝኣዮ። ፍቕሪ ክርስቶስ ንውሽጥኻ ይማርኮ። በዚ እንድሕር ንመላለስ ኣለና ኮይና፣ ኩሉ ግዜ ምስ ጎይታ ሓቢርና ክንነብር ኢና። ኣሜን። ኣምላኽ ይባርኩም። ኣሜን።